መንግስቲ ሽወደን ኣብዚ ሒዝናዮ ዘለና ዓመት ጀሚሩ ተወሳኺ 500 ሚልዮን ክሮነር ንፖሊስ ሽወደን ተወሳኺ ባጀት ክምደበሉ እማመ ኣቕሪቡ። ጎረቤት ሃገር ዴንማርክ ናይ መጨረሻ ቀንዲ ኮሮና ከም ዘልዓለት ወግዓዊ መግለጺ ኣውጺኣ ዝብል ካብ ኮፐንሃገን ዝተረኽበ ሓበሬታ ኣመልኪቱ። መንግስቲ ሱዳን ንኣምባሳደራት ኤርትራን ኢትዮጵያን ብምጽዋዕ ከም ዘዘራረበ፣ ቅልውላው ኢትዮጵያ ብሰላማዊ መገዲ ክፍታሕ ዓለምለኻዊ ጻውዒት ቀሪቡ ኣሎ። ሰላም ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 10 መስከረም 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ፖሊስ ሽወደን ልዕሊ ዓመታዊ ባጀቱ ነቲ ኣብ ዓመተ 2021 ዘጋጠመ ሕጽረት ንምምላእ ተወሳኺ 500 ሚልዮን ክሮነር ንኽወሃቦ ዘኽእል ሓድሽ መንግስታዊ እማመ ቀሪቡ ክብል ማዕከን ዜና ተተ ሓቢሩ። ኣብ ዝሓለፈ ወርሒ ነሓሰ ፖሊስ ሽወደን ብሰንኪ ካብ ትጽቢት ወጻኢ ዘጋጠመ ወሰኽ ኣባላት ፖሊስን ወሰኽ ወጻእታት ሓለዋ ዶባትን ወሰኽ ናይ በዓላት ክፍሊትን ኣብ ዓመተ 2021 ክሳብ ፍርቂ ቢልዮን ክሮነር ሕጽረት ከም ዘጋጥሞ ዝብል ሓበሬታ ከም ዘሎ ተመልኪቱ። ይኹን እምበር ፖሊስ ሽወደን ነዚ ዘጋጠመ ሕጽረት ብመልክዕ ዕዳ ክሽፈነሉ ክሓትት ምዃኑ ከም ዝገለጸን መንግስቲ ሽወደን ብወገኑ ነቲ ዘጋጠመ ሕጽረት ንምምላእ ተወሳኺ ናይ 500 ሚልዮን ክሮነር ንኽወሃብ እማመ ኣቕሪቡ ክብል ሚኒስተር ፍትሒ ሽወደን ገሊጹ። ብጀካ እዚ ኣብዚ ዓመት እዚ ዘጋጠመ 2021 ዘጋጠመ ሕጽረት እቲ ገንዘብ ክውሰኾ ተሓሲቡ ዘሎ ገንዘብ ንናይ ዓመተ 2022 ዝኸውን ባጀት እውን ክውሰኽ ምዃኑ እቲ መንግስታዊ እማመ ሓቢሩ ኣሎ። ብሰልፊ ሶሻል ዴሞክራት ዝምራሕ ጎረቤት ሃገር መንግስቲ ዴንማርክ ካብ ሎሚ ዓርቢ ጀሚሩ ነቶም ኣብ ውሽጢ ሃገር ኣንቢርዎም ዝጸንሐ ቀይድታት ኮቪድ-19 ንብሙሉኦም ከም ዘልዓሎ ሓበሬታ ክብል ማዕከን ዜና ሓቢሩ። ኣብ ዝሓለፈ ወርሒ ነሓሰ መንግስቲ ዴንማርክ ንኹሎም ቀይድታት ኮቪድ-19 ከልዕሎም ምዃኑ ሓቢሩ ከም ዝነበረ ዝዝከር ኮይኑ፣ ካብ ሎሚ ጀሚሩ ሕማም ኮቪድ-19 ካብ ሓደገኛ ማሕበራዊ ሕማም ካብ ምዃን ተሪፉ ስለ ዘሎ እቲ እገዳታት ክለዓል ከም ዝኾነ ገሊጹ። እዚ ማለት ድማ ካብ ሎሚ ጀሚሩ ቤት ጽሕፈት ሚኒስትሪ ጥዕና እታ ሃገር ቀይድታት ከመሓላልፍ ከም ዘይክእል፣ ኣብ ውሽጢ ሃገር ዘለዉ ስፖርታውን ባህላውን ንጥፈታት፣ ለይታዊ ትልሂታትን ቤት መግብታትን ዝሓትኦ ዝነበራ ወረቐት ኮቪድ-19 ካብ ምሕታት ደው ከብላ ምዃነን ዝሕብር ምዃኑ ተገሊጹ ኣሎ። ይኹን እምበር ነቶም ካብ ወጻኢ ሃገር ናብ ሃገረ ዴንማርክ ዝኣትዉ ገያሾ ዝምልከት ቀይድታት ኮቪድ-19 ግን ኣብ ግብሪ ክውዕል ምዃኑ መንግስቲ ዴንማርክ ኣብቲ ዘውጽኦ ናይ ሎሚ መግለጺ ሓቢሩ ከም ዘሎ ተፈሊጡ ኣሎ። መንግስቲ ሱዳን ብዛዕባ እቶም ተቐቲሎም ሬስኦም ኣብ ሩባ ተከዘ ዝተረኽበ 29 ተወላዶ ትግራይ ብዝምልከት ንኣምባሳደር ኢትዮጵያ ኣብታ ሃገር ከም ዘዘራረበ ንመግለጺ ሚኒስትሪ ጉዳያት ወጻኢ ሱዳን ብምጥቃስ ኣገልግሎት ዜና ሮይተርስ ሓቢሩ። ሚኒስትሪ ጉዳያት ወጻኢ ሱዳን ካብ ካርቱም ንዝመደበሩ ኣምባሳደር ኢትዮጵያ ብ30 ነሓሰ እዩ ናብ ቤት ጽሕፈቱ ብምጽዋዕ ኣዘራሪብዎ። እቶም ካብ 26 ሓምለ ክሳብ 8 ነሓሰ ሬስኦም ኣብ ሩባ ተከዘ ዝተረኽቡ ኢትዮጵያውያን ተወላዶ ትግራይ ምዃኖምን ኣብ ኲናት ሃዲሞም ኣብ ሱዳን መዓስከር ወደል ሒሉ ንዝተዓቕቡ ስደተኛታት ከለልይዎም ከም ዝኸኣሉ ኣረጋጊጾም ኣለዉ ክብል ኣገልግሎት ዜና CNN ኣብ ዘቕረቦ ሰፊሕ ምርመራዊ ጸብጻብ ከም ዘረጋገጸ ዝፍለጥ እዩ። ብዘይካዚ መንግስቲ ሱዳን ንኣምባሳደር ኤርትራ ኣብታ ሃገር ብምጽዋዕ እውን ከም ዘዘራረበ ክፍለጥ እንከሎ፣ እዚ ስጉምቲ እዚ መንግስቲ ሱዳን ድሕሪ እቲ ኣብ ማዕከናት ዜና እታ ሃገር ዝወጸ መንግስቲ ሱዳን ንኤምባሲ ኤርትራ ኣብታ ሃገር ክዓጽዎ መጠንቀቕታ ከም ዝሃበ ዝገለጸ ሓበሬታ ተኸቲሉ ብምዃኑ ሓደ ነገር ተፈጢሩ ከም ዘሎ ዘመላኽት ተርእዮ እዩ ብምባል ምንጭታት ሚኒስትሪ ጉዳያት ወጻኢ ሱዳን ብምጥቃስ ኣገልግሎት ዜና ሮይተርስ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ዘ ኤልደርስ ብዝብል ዝፍለጡ ዘይሻራዊ ጉጅለ መራሕቲ ሃገራት ዓለም ነበር ባይቶ ጸጥታ ውድብ ሕብራት ሃገራት እቶም ኣብ ኲናት ትግራይ ዝሳተፉ ዘለዉ ተጻባእቲ ሓይልታት ተኹሲ ጠጠው ኣቢሎም ናብ ልዝብ ክኣትዉ ዝደፋፍእ ተወሳኺ ስጉምቲ ክወስድ ሓቲቶም ኣለዉ። እቲ ጉጅለ ነቲ ሓሳብ ዘቕረበ ኣብ ዓለም ሰላምን ጸጥታን ንምስፋን እቲ ባይቶ ጸጥታ ክፍጽሞ ብዛዕባ ዝግባእ ግደ ኣብ ዝተዘተየሉ መድረኽ ምዃኑ ተሓቢሩ ኣሎ። እቲ ባይቶ ብሓድነት ስጉምቲ ክወስድን ነቶም ጎንጽታት ንምፍታሕ እጃሙ ከበርክት ሕቶ ቀሪቡሉ ኣሎ። ኣብዚ እዋን ከበድቲ ቅልውላው ይፍጠሩ ኣለዉ ተባሂሎም ካብ ዝቐረቡ ዛዕባታት ኲናት ትግራይን ኣፍጋኒስታን፣ ማይናማርን ፍልስጤምን ኣብ ቅድሚት ዝተሰርዑ ዓለምለኻዊ ጉዳያት ምዃኖም እውን ተሓቢሮም ኣለዉ። ኣደ መንበር እቲ ዘ ኤልደርስ ብዝብል ሽም ዝጽዋዕ ናይ ቀደም መራሕቲ መንግስታት ዝኣባላቱ ጉጅለ ዝኾነት ኣየርላንድ ነበርን ላዕለዋይ ኮሚሽን ሰብኣዊ መሰላት ውድብ ሕብራት ሃገራት ዝነበረ ወይዘሮ ሜሪ ሮቢንሰን፣ እቲ ኲናት ጠጠው ክብል ምግባር ነቲ ዝወርድ ዘሎ ግፍዒ ኣብ ትግራይ ደው ንምባል ብሕታዊ መገዲ እዩ ኢላ ከም ትኣምን ገሊጻ። ኣብቲ ኲናት ብፍላይ ኣብ ልዕሊ ህጻናትን ደቂ ኣንስትዮን ዝበጽሑ ዘለዉ ግፍዕን ስቓይን ቀዳማይ ትኹረት ክወሃቦ ከም ዝግባእ እውን ኣብቲ ኣኼባ ብዓውታ ከም ተዛረበትሉ ተፈሊጡ ኣሎ። እቲ ቤት ምኽሪ ብሰንኪ እቲ ኲናት ስዒቡ ዘሎ ዘስግእ ሰብኣዊ ቅልውላው ውሕስና መግቢ ኣብ ሓደጋ ምውዳቑ ቅድም ክብል መብርሂ ተዋሂብዎ እዩ ዝበለት እታ ናይ ኣየርላንድ ቀዳመይቲ ሚኒስትር ነበር፣ ብተወሳኺ ኣብ ኲናት ትግራይ ጥሜትን ጾታዊ ዓመጽን ከም መሳርሒ ኲናት ምጥቃም ሓዊሱ መጠነ ሰፊሕ ግህሰት ሰብኣዊ መሰላት ይፍጸሙ ኣለዉ ክትብል ኣብቲ ኣኼባ ኣብ ዝሃበቶ ሓበሬታ ኣነጺራ። ኣስታት 6 ሚልዮን ካብቶም ልዕሊ 16 ዓመት ዝዕድሚኦም ሽወደናውያን ክልተ እብረ ክታበት ዝወሰዱ ክኾኑ እንከለዉ፣ እቲ መጠን ድማ ናብ 70.7 ሚእታዊት ክብ ከም ዝበለ ተፈሊጡ። ብዝሒ ናይቶም ብኮቪድ-19 ዝተለኽፉ ሰባት 1,135,160 በጺሑ ከም ዘሎ ዝፍለጥ ኮይኑ፣ 14,700 ድማ ብሰንኪ ሕማም ኮቪድ-19 ካብዛ ዓለም ብሞት ከም ዝተፈለዩ ጸብጻባት በዓል መዚ ኣገልግሎት ጥዕና ሽወደን ሓቢሩ ኣሎ። እዚ ከምዚ ኢሉ እንከሎ፣ ልዕሊ ፍርቂ ካብ ምምሕዳራት ሽወደን ሳልሳይ እብረ ክታበት ክህባ ጀሚረን ከም ዘለዋ ክብል ንሰብ መዚ ዞባዊ ምምሕዳራት ብምጥቃስ ማዕከን ዜና ሽወደን ኣፍሊጡ ኣሎ። በዓል መዚ ህዝባዊ ኣገልግሎት ጥዕና ሽወደን ብዕለት 1 መስከረም ድሕሪ ዘመሓላለፎ ፍቓድ፣ ምምሕዳራት ቨስትራ ጎትላንድ፣ ኦረብሩ፣ የምትላንድ፣ ዮንሾፒን፣ ካልማርን ቨስተርቦተንን ሳልሳይ እብረ ክታበት ምጅማረን ክፍለጥ ተኻኢሉ። ሳልሳይ እብረ ክታበት ነቶም ብሰንኪ ምትካል ኣካላት ወዲ ሰብ ትራንስፕላንት ሕማም ናይ ምክልኻል ዓቕሞም ትሑት ዝኾነ ሰባት ዝወሃብ ከም ዝኾነ ተፈሊጡ ኣሎ። እዞም ክፋል ሕብረተሰብ ክልተ እብረ ክታበት ምስ ወሰዱ እውን ትሑት ናይ ምክልኻል ዓቕሚ ዘርኣዩ ከም ዝኾኑን ሳልሳይ እብረ ክታበት ክወስዱ ዝግብኦም ሰብ ካብቲ ሕክምና ዝግበረሎም ክኢላታትን ወይ ከዓ ሓኻይሞም ደብዳቤ ክመጾም ምዃኑ ተሓቢሩ ኣሎ። ድሕሪ እቲ መንግስቲ ሃገረ ብሪጣንያ ኩሎም ብመገዲ ወሽመጥ ብሪጣንያ ዝግበር ጉዕዞ ስደተኛታት ንምግታእ ዘውፅኣቶ መምርሒ ካብ መንግስቲ ፈረንሳ ብርቱዕ ነቐፌታ ኣልዒሉ ኣሎ። ሃገረ ብሪጣንያ ካብ ፈረንሳ ብመገዲ ብሪቲሽ ካናል እናተባህለ ዝጽዋዕ ኣብ መንጎ ክልቲአን ሃገራት ዘሎ ማያዊ መስመር ኣቢሎም ማእለያ ዘይብሎም ስደተኛታት ስለ ዝተሸገርኩ፣ ኩሎም ስደተኛታት ጽዒነን ናብ ገማግም ግዝኣት ብሪጣንያ ንዝጽግዓ ጀላቡ ኣብ ትሕቲ ቁጽጽር ብምውዓል ብኡ ንብኡ ናብ ዝመጽኦ ክምለሳ ክትገብር ብምውሳና ምዃኑ እቲ ሓበሬታ ኣነጺሩ። ሰበ ስልጣን ፈረንሳ ነዚ ሕጂ ዝተወሰነ ሓድሽ ውሳነ መንግስቲ ብሪጣንያ ዝነቕፉ ዘለዉ፣ ክልቲአን ሃገራት በዚ መስመር ንዝግበር ጉዕዞ ስደተኛታት ብምዕጋት ዝተፈላለዩ ጻዕርታት እኳ እንተካየዱ፣ ጻዕሪ ክህብ ከም ዘይከኣለ ዝፍለጥ ምዃኑ እቲ ሓበሬታ ኣነጺሩ። ብሪጣንያ በይናዊ ተሪር ስጉምቲ ክትወስድ ከም ዝተገደደት እውን ካብ ለንደን ዝወፀ ሓበሬታ ዘመልከተ ኮይኑ፣ እዚ ካብ ፈረንሳ ናብ ሃገር ብሪጣንያ ዝግበር ጉዕዞ ስደተኛታት ሓደገኛ ኣብ ልዕሊ ምዃኑ ህይወት ብዙሓት ሰባት ከም ዝኾለፈ እውን ጸብጻባት ኣረዲኦም ኣለዉ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጺር መሰጋገሪ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ሕሉፍ የማናዊ ፕረሲደንት ብራዚል ቦልሶናሮ ኣብ ማሕበራዊ ሚድያ ዝግበር ምምይያጥ ሓበሬታን ዘይፍትሓውነት ብኣዋጅ ደው ከብሎ ይፍትን ምህላዉ ተገሊጹ ክብል ማዕከን ዜና ተተ ካብ ሪዮ ዲ ጀኔሮ ሓቢሩ። እንተኾነ ግን ፌስቡክ እቲ ትእዛዝ ምንጻጉ ተፈሊጡ ከም ዘሎ ጃየር ቦልሶናሮ ናይ ትሮፒክስ ትራምፕ ዝብል ሳጓ ከም ዝጠበቖን ዝገለጸ እቲ ሓበሬታ ኣብ ማሕበራዊ ሚድያ ዝልጥፎም ነገራት እንተላይ ብጉዳይ ኮቪድ-19 ኣመልኪቱ ዘመሓላልፎም ናይ ባጫ መልእኽትታት ከም ዝተኣገዱ ክፍለጥ ተኻኢሉ ኣሎ። ብሶኒ ኣብ ዘመሓላለፎ ኣዋጅ እዘን ዓርሞሸሽ ኩባንያታት ማሕበራዊ ሚድያ ነዚ እገዳታት ከልዕላ ምእንቲ ተሪር ዝኾነ ትእዛዝ ብኣዋጅ ኣመሓላሊፉ ከም ዘሎ ክፍለጥ ተኻኢሉ ኣሎ። መሰረት ሚድያታት ብራዚል እዚ ትእዛዝ ነቲ ብዘይ ፍቓድ ዝግበር ምስራዝ ሕሳባትን ፕሮፋይለትን ዝኽልክል እዩ ክብላ ከም ዝተወከሳ እውን ክፍለጥ ተኻኢሉ። እንተኾነ ግን እዚ ፕረሲደንት ትእዛዝ ናይ ሕጊ ንኽልወጥ ብባይቶ እታ ሃገር ክጸድቕ ከም ዝግባእ ቅዋም ብራዚል ዝሕብር ኮይኑ፣ እዚ ድማ ፍጹም ርጉጽ ክኸውን ዘይክእል ምዃኑ ይጥቀስ። ንAFP ብምጥቃስ እቲ ትእዛዝ ንቅዋም እታ ሃገር ዝጥሕስ ምዃኑ ዝተፈላለዩ ፖለቲካውን ሓይልታት ይገልጹ ከም ዘለዉ እቲ ጸብጻብ ኣረጋጊጹ። ንሰልፊ ወይዘሮ ኣንጀላ መርከል ዝኾነ ክርስትያናዊ ዴሞክራሲ ዘለዎ ህዝባዊ ደገፍ ናብ 19% ከም ምንቁልቋሉ ኣብ ቀረባ እዋን ዝተኻየደ ዳህሳስ ኣመልኪቱ ክብል ኣገልግሎት ማዕከን ዜና ተተ ሓቢሩ። ንናይ ወይዘሮ መርከል ዝኾነ ሰልፊ ኣብ ባቫርያ እትርከብ ልፍንታዊ ሰልፊ ማሕበራዊ ዴሞክራሲ ካብ ዝሓለፈ ሰሙን ብዝወሓደ ደገፍ ኣድመፅቲ ማለት 19% ብምምዝጋቡ ሰልፊ ክርስትያናዊ ዴሞክራሲ ካብ ዘመዝገቦም ቁፅርታት እቲ ዝተሓተ ናይ ኣድመፅቲ ምዃኑ ይግለጽ ኣሎ። መሰረት እዚ ብትካል ፎርሳ ዝተኻየደ መጽናዕታዊ ዳህሳስ ኣካል መንግስቲ ኮይኑ ብልፍንቲ ምስ ክርስትያን ዴሞክራሲ ክመርሕ ዝጸንሐ ሰልፊ ማሕበራዊ ዴሞክራሲ 25% ደገፍ ብምርካቡ እቲ ዝዓበየ ሰልፊ ኮይኑ ከም ዘሎን ኣንገላ መርከል ከኣ ቅድሚ ምርጫ ንኣርሚን ላሸት ኣብ ምብርታዕ ከም እትርከብ ተገሊጹ ኣሎ። ሃገርና ናበይ ኣንፈት ከም እትኸይድ ዝውስን ኣገዳሲ ምርጫ እዩ ዝበለ እቲ መግለጺ ናይ ኣርሚን ላሸት ዝመርሐ ሰልፊ ክርስትያን ዴሞክራሲ ክትብል ኣንጀላ መርከል ኣብ ቡንድስታግ ኣብ ዝሃበቶ ናይ መወዳእታ ክኸውን ከም ዝኽእል ዝንገረሉ መደረኣ ከም ዝገለጸት እቲ ሓበሬታ ኣረዲኡ። ፖሊስ ኖርወይ ናይ ኤሌክትሪክ ሽጉጥ ክዓጥቁ ምዃኖም መንግስቲ ኖርወይ ወሲኑ ክብል ካብ ኦስሎ ዝተቓልሐ ሓበሬታ ኣረጋጊጹ። ናይ ኤሌክትሪክ ሽጉጥ ብኣባላት ፍሉይ ሓይልታት ኖርወይ ኣብ ዓመተ 2019 ጀሚሩ ኣብ ጥቕሚ ክውዕል ከም ዝጀመረን ዛጊት ኣብ ኣርባዕተ ቁፅርታት ከም ዝተፈተነ ይፍለጥ። ብወገን ፖሊስ ክረኣዩ ዝኽእሉ ዘይተደለዩ ጎነጻት ንምውጋድ ተባሂሉ ዝተገብረ ውሳነ ምዃኑ እውን እቲ ሓበሬታ ኣነጺሩ። ናይ ኤሌክትሪክ ሽጉጥ ኣብ ገለ ኣጋጣሚታት ንኣፅዋር ተኪኦም ከገልግሉ እኳ መደብ እንተሃለዎ ኣብ ኩሎም ኣጋጣሚታት ክትከሉ ከም ዘይክእሉ ግን ርዱእ ከም ዝኾነ እቲ መግለጺ ሓቢሩ ኣሎ። ስለ ዝኾነ ድማ ናይ ኤሌክትሪክ ሽጉጥ ኣብ ጥቕሚ ክውዕሉ ምስ ጀመሩ መጠን ናይቲ ብሰንኪ ናይ ፖሊስ ኣፅዋር ዘጋጥሙ ጎነጽ ዝመለለዮም ፍጻመታት ክውሕዱ ከም ዝኽእሉ ቦርድ ፖሊስ ኖርወይ ኣብ ዘውፅኦ መግለጺ ጽሒፉ። ገመጋማት ናይ ኤሌክትሪክ ሽጉጥ ብኡምዮ ዩኒቨርሲቲ ከም ዝተገብረ ዝገለጸ እቲ ጸብጻብ ንፖሊስ ዝጥቀመሉ ናይ በርበረ ንጽጎ ወይ ከዓ ፔፐር ስፕሬይ ክግደዱ ከም ዝኽእሉ እውን ገሊጹ ኣሎ። ናይ ኤሌክትሪክ ሽጉጥ ካብ ኣፍ ንእሽተይ ኲናት ዘለዎ ናይ ኤሌክትሪክ ገመድ ናብ ኣንጻር ወገን ብምውንጫፍ ጉድኣት ብዘይብሉ ኣገባብ ናይ ግዚኡ ምልማስ መስርሕ ዘካይድ ኣገባብ መሳርሒ ከም ዝኾነ ይንገር። ትሕቲ 25 ዓመት ዝዕድሚአን ፈረንሳውያን ደቂ ኣንስትዮ ዋጋ መከላኸሊ ጥንሲ ክኸፍላ ከም ዘይክእላን ካብ ጥቕሙ ክሕረማ ስለ ዘይብለን ብነጻ ክወሃበን ይግባእ ክብል መንግስቲ ፈረንሳ ከም ዘመልከተ ማዕከን ዜና ተተ ኣረጋጊጹ። እዚ ካብ ፓሪስ ዝተረኽበ ሓበሬታ ከም ዘመልክቶ ቁጽሪ ናይተን መከላኸሊ ጥንሲ ዝጥቀማ ንኣሽቱ መንእሰያት ደቂ ኣንስትዮ ትሑት ምዃኑ ቀንዲ ጠንቁ ድማ ቁጠባዊ ጸገማት ከም ዝኾነን ብዛዕባ እዚ ጉዳይ ዝምልከት ዝተኻየደ መጽናዕታዊ ዳህሳስ ሓቢሩ ክብል ሚኒስተር ጥዕና ፈረንሳ ኦሊቪየር ቬራን ገሊጹ። እዚ ብመንግስቲ ኣማኑኤል ማክሮ ዝውሰድ ዘሎ ስጉምቲ መሰላት ደቂ ኣንስትዮ ንምሕያል ኣብ መንጎ ንኣሽቱን መንእሰያት ዘሎ ድኽነት ንምውጋድ ምዃኑ እውን መንግስታዊ ምንጭታት ካብ ፓሪስ ሓቢሮም። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ጽባሕ ቅዱስ ዮሃንስ እዩ። ንኹልኹም ብኣቆጻጽራ ግእዝ ኣብ ኤርትራን ኣብ ኢትዮጵያን ንሓድሽ ዓመት እትቕበሉ ኩልኹም ምእመናን ክርስትናን ህዝበ ኤርትራን ኢትዮጵያን እንቋዕ ናብ ሓድሽ ዓመት ኣቆጻጽራ ግእዝን ርሑስ በዓል ቅዱስ ዮሃንስ ኣብቅዓኩም እንዳበልኩ፣ ብሩኽ ኣውደ ዓመት፣ ብሩኽ ቀዳመ ሰንበት ንኹልኹም ብምባል ንሎሚ ዘዳለኽዎ መደብ ናይ ዜና በዚ ወዲኤ ኣለኹ። ሰላም፣ ደሓን ኣምስዩ።